ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ መደብና፣ ጉዳይ ዛዕባታት ኤርትራ ኣብ ትሕዚ ዝብል ሎሚ እውን ሒዝናልኩም መፂና ኣለና። ብዝኾነ መደብ፣ ባህሊ ኣብ ሓደ ሕብረተሰብ ዝህነፅን ካብ ወለዶ ናብ ወለዶ ዝመሓላለፍን ማሕበራዊ ውርሻ እዩ ይብሉ ተመራመርቲ ስነ ማሕበራዊ ሰብ፣ ስነ ማሕበረሰብ ማለት እዮም። እሞ እዚ ታሪኻዊ ውርሻ ኣብ ምቕራፅ ኤርትራዊ ልቦና እንታይ ተራ ኣለዎ ንዝብል ካልእን ሕቶን ንምምላስ ሎሚ ተራ ባህሊ ኣብ ምቕራፅ ሕልናዊ ኤርትራ ዝብል መደብ ሒዝናልኩም ቀሪብና ኣለና። ምሳይ ኣለዉ ጋሻ ሸኽ መሓመድ ዓብደላ ኣብ ስቱድዮ። السلام عليكم ورحمة الله ሸኽ መሓመድ። وعليكم السلام ورحمة الله وبركاته. حياكم الله. الله يسلمك. أهلا وسهلا. እንኳዕ ደሓን መጻኻ። ከመይ ቀኒኹም? ጽቡቕ ኣለና፣ ኣልሓምዱሊላህ። ኣልሓምዱሊላህ። ፍዕለን ብኩሉ ብሽመይን ብሽም ሰላም ቴሌቪዥን ሰላም ሰላም ብለካ ማለት እዩ። ከምኡ እውን ባረከላሁ ክቡራት ፊክ። ተኸታተልቲ ኩሉ ግዜ ነዛ መደብ ዝከታተሉ። ሸኽ መሓመድ፣ ብመጀመርታ ንፍሉይ ወይ ከዓ ንሓደ ሕብረተሰብ ወይ ፍሉይ ተግባር እንድሕር ገይሩ ፍሉይ ነገር ርኢናሉ፣ እዚ ተግባር እዚ ስኒ ናይ ኤርትራዊ ባህሊ እዩ እዚ ኢልና ክነለልዮ ንኽእል ሲ ብኸመይ እዩ? ኣብ ባህሊ ኢና ሎሚ ክንዛረብ። ምናልባት ባህሊ ምስቲ ዲን እውን ሓዊስና ክንሪኦ ንኽእል ኢና። እንታይ እዩ ባህሊ? እንታይ ርክብ ኣለዎ ምስ ዲንን ባህልን? ኩሉ ባህሊ ክንክተሎ ድዩ ዝግብኣና? እንታይ ክንገብር ዝግብኣና? ምናልባት ንሪኦ ንኸውን። ግን ብመጀመርታ መእተዊ ዝኾነና ስኒ ሓደ ባህሊ ከተለልዮ እንድሕር ኮንካ፣ ብሕልፊ ኣብ ኤርትራዊ እዚ ባህሊ እዚ ናይ ኤርትራዊ እዩ ንኽትብል፣ ፍሉይ ነገራት ኣለዎ ድዩ? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ቀዳማይ ነገር፣ ደሓን ድዒ ኣብ ትግርኛ ሽወያ ሕምቀት ኣለና ኮይኑ ስኒ እቲ ታእሽሙ እቲ ንጹር ትርጉም ናይቲ ቋንቋ ዓረብ ሓንሳ ሓንሳ ኣይክርዳእናን እዩ። ሕጂ እታ ተቐሪባ ዘላ ናይ ኣሰቃፋ እትብለላ። ኣሰቃፋ ምስ ባህሊ ይኮነን ምስለኒ። ሊኣኑ ባህሊ ዓዳት ማለት እዩ። ዓዳት ወተቃሊድ። እዚ ዓዳት እዚ ሓደ ክፍላ ናይ ሰቃፋ እዩ። ኣሰቃፋ ብልዕሙም እንታይ ዶ ምስለካ? ዝተፈላለየ ጉዳይ ኣብ ሓደ ህዝቢ ወይ ኣብ እኩባት ሰብ፣ ሕብረተሰብ። ጥርኑፋት ሰብ ተጠርነፉ፣ ሓደ ታእሽሙ ልምዲ ዝለመድዎ ወይ ጉዳይ ዘካይድዎ ናይ ባህሊ፣ ናይ ትምህርቲ። ናይ እምነት፣ ናይ ትምህርቲ፣ እዚ ኩሉ እዚ ተኣኻኺቡ ሰቃፋ ይበሃል። ምዕባለ ዶ? ምዕባለ እውን ከምኡ ኣይኮነን። ካልእ ማዕና ኣለዎ። በስ ሕጂ ግዜ ደኣ ኣሎ ደርከብናሉ እምበሪ፣ እቲ ትርጉሙ እውን መምፃናይ ነርና። ግን እቲ ኣብ ኣዘራርባና ሽወያ ሽዑ ብኡታት ክርዳእና ኸል እዩ። ስለዚ፣ ኣብ ድኾነ ሃገር፣ ሰቃፋ ናቶም ናይዞም ሃገር እዚ ክብለካ ከሎ፣ ኣብ ናይ እምነቶም ከመይ እዮም ዝካየዱ፣ ኣብ ናይ ትምህርቶም ከመይ እዮም ዝካየዱ፣ ኣብ ናይ ባህሎም ከመይ እዮም ዝካየዱ፣ ኣብ ኣካይድኦም፣ ኣብ መናባብሮኦም ከመይ እዮም ዝካየዱ፣ ኣብ ብልዖም። ሕጂ ንሕና ኣብ ምሳሌ እንድሕር ኢልናዮ፣ ዝግኒ ክበሃል ከሎ፣ ዝግኒ እዚ ናይ ዓረብ ኣይኮነን። ምሳሌ ናይ መን ደኣሉ እዚ ተበልካ፣ እዚ ሰቃፋ ናይ ህዝቢ ሓበሻ እዩ። ብጠቕላላ ኢትዮጵያ ወይ ኤርትራ ኩሎም እዚኣቶም ዝግኒ ካብቲ ታሽሙ ናቶም ማለት እዩ። ርኢኻ ኣለኻ? ኣብ ኣካዳድንኦም እዚ ኩሉ እዚ ሰቃፋ ይበሃል። እቲ ባህሊ ትብሎ ዘለኻ ሓደ ክፋል ናይ ታሽሙ ናይ ሰቃፋ እዩ። ሕጂ ድኾነ ህዝቢ ሰቃፋ ናቱ እንታይ እዩ ክበሃል ከሎ፣ ናይ ሓንቲ ሒዝካ ብኣይ ኮንካን ጥራሕ ከተብሎ፣ ሰቃፋ ናቱ ክትመምያ። ላ፣ በዚ ኩሉ ዝበልናዮ ኣኻኺብካ፣ ኩሉ እዚ ሰቃፈት ናይ ኤርትራውያን ከምዚ እዩ፣ ሰቃፋ ናይ ኢትዮጵያውያን ከምዚ እዩ፣ ሰቃፋ ናይ ዓረብ ድማ ከምዚ እዩ። እቶም ዓረብ እውን ንገዛእ ርእሶም፣ እዞም ምስርይን ፍልይ ዝበለ ኣለዎም፣ ናይ ስዑድይን ፍልይ ዝበለ ኣለዎም። ያዕኒ ኣብ ገለገለ እወ የብሉ ኾኑ፣ ይራኸቡ ኾኑ። ግን ንዓኣቶም ፍልይ ኣቢሉ ዝመምዮም ድማ ኣሎ። ሕጂ ንሕና ሰቃፋ ናይ ኤርትራውያን ንዓና ፍልይ ኣቢሉ ዝተኣሽሙ፣ ያዕኒ ከርእየና ዝኽእል ኣሎ። ከርእየና ዝኽእል ኣሎ። ሰዋእን ኣብ እምነትና ኮይኑ ወላ ኣብ ካልእ ጉዳይና ኮይኑ ንዓና ፍልይ ዝበለ ጉዳይ ኣለና። ብኡ እዚ ሕጂ እዚ ኩሉ እዚ ኣሰቃፋ ይበሃል። መለለይ ማለት እዩ ነቲ እወ፣ ከምኡታት፣ ያኑ፣ ከም ዝበልኩኻ ኣብ ናይ ትግርኛ ቁሩብተይ ወላ ባህሊ እውን፣ ባህሊ ንኣብነት ሕጂ ኣለባብሳ ባህሊ ኣሎ፣ ናይ ምግቢ ባህሊ ኣሎ። እቲ ባህሊ ኣብ ዝተፈላለዩ እውን ይኣቱ እዩ። ኣብ ሓደ ከምዚ ንሳቶም ጥሩቅ ዝኸዱሉ ገለ ባህሊ ክኸውን ይኽእል እዩ። ዝተፈላለየ ባህልታት ክኸውን ይኽእል እዩ። ደሓኑ ባህሊ ወላ ክሳብ ንግዜኡ ባህሊ ወላ ተበልናዮ፣ ምእንታን ነቲ ሰብ ክሳብ ክርድኦ። ኣጸቢቕና ዝርዳእና በዚ ባህሊ እውን ከንብሎ ንኽእል ኢና። እወ። ባህሊ ናይ ኤርትራውያን ኣብ ናይ ምንታይ እዩ? ኣብ ናይ ሃይማኖቶም፣ ኣብ ናይ ብልዖም፣ ኣብ ኣካዳድንኦም፣ ኣብ ጠባዮም፣ ኣብቲ ታሽሙ ፍልጠቶም፣ ናይ ፍልጠት ናይ ትምህርቲ፣ ኩሉ እዚ ባህሊ ክንብሎ ይከኣል እዩ ማለት እዩ። ከምኡ ጌርና ከነቀራርቦ ንኽእል ማለት እዩ። ስለዚ ሕጂ በዚታት ከነላልዮ ንኽእል ማለት እዩ። በቲ ናታቶም ተግባራት ኢና ፍሉይ ነገራት ከርእዩ ከለዉ፣ እዚ ከም ዝበልካዮ፣ እዚስ ናይ ከምዚ ዓዲ ባህሊ እዩ። ወላ ንኩሎም ሕብረተሰብ እውን ንመስሪ ንኹኑ፣ ወላ ንኻልኦት መቃሪባ፣ ሞሮኮ፣ ገለ፣ ወላ ኣውሮፒን፣ ነናቶም ባህሊ ክንርኢ ከለና፣ ኣሃ፣ እዚ ካብዚ ዓይነት ባህሊ እዩ ኢልና መለለይ ማለት እዩ ብሓፂሩ። እወ፣ ሓደ ግዜ ዝከረኒ ኣብ ሓንቲ ጃምዓ ዩኒቨርሲቲ ከይደ፣ ሕጂ ታሽሙ ከምዚ ኤክስፖ እዚ ዝበሃል፣ ከምዚ ኤክስፖ ገይሮም እዮም። ናይ ምንታይ? ናይ ባህልታት ናይቶም ተምሃሮ። ያዕኒ ካብ 100 ሃገራት እዮም ተሰዲዶም መፂኦም ዝመሃሩ ዘለዉ። ሕጂ ናይዚኦም ፍልይ ዝበለ ትሪኦ። ኣብ ምንታይ ኢኻ ትርኢ? ኣብ ኣካዳድንኦም፣ ኣብ ብልዖም፣ ኣብ ታሪኽ ናቶም፣ ታሪኽ እውን ይኣቱ እዩ። ኣብ ናይ ጠባዮም፣ ኩሉ እዚ ባህሊ ናይዚ ህዝቢ ኢሉ የርእየካ ማለት እዩ። ሕጂ ነዚ ባህሊ ክንብል ከለና ሕጂ ዝተፈላለዩ፣ ንኣብነት ሕጂ ኣብ ኤርትራ እንድሕር ኬድካ፣ ናይ ትግረ ንበይኑ ኣሎ፣ ባህሊ ንበይኖም ልምዲ ኣለዎም፣ ንበይኑ ባህሊ ኣለዎም፣ ጀበርቲ ንበይኑ ኣለዎ፣ ሳሆ ንበይኑ ኣለዎ፣ ካልኦት እውን ከምኡ ነንበይኖም ኣለዉ። ነዚኦም ሕጂ ከም ክጥርንፎም ዝኽእል ወይ ከዓ ሓባራዊ ንብሎ ባህሊ ከራኽቦም ዝኽእል ኣሎ ዶ? እወ፣ እንታይ ኣሎ ምስለካ፣ ኣብ ድኾነ ሃገር እንድሕር ዝተፈላለየ ዓሌታት እንድሕር ኣሎ ኮይኑ፣ ኩሉ ዓሌት ነናቱ ተኣሽሙ ንዕኡ ዝመምዮ ፍሉይ ዝኾነ ደፍልጦ ነገራት። ፍሉይ ዝኾነ ክህልዎ ይኽእል እዩ። ብዘይ ሸግር። ወላ እውን ሓደ ሃገር ከለዉ፣ ሓደ ዓሌት ከለዉ እውን፣ ኣብ ሰሜን ዘለዉ ፍልይ ዝበለ ናቶም ዘርኢ ከርእየካ ክእል እዩ። ናይ ደቡብ፣ ናይ ምዕራብ፣ ናይ ምስራቅ፣ ኩሉ እዚታት ነናቱ ፍልይ ዝበለ ከርእየካ ክእል እዩ። ጠብዓን፣ ነቲ ህዝቢ፣ ኣብ ህዝቢ ኤርትራ፣ ህዝቢ ኤርትራ ኩሉ ክጥቕልሎ ዝኽእል እንታይ ኣሎ ተበልና፣ ኣብ ሃይማኖት ክንብል እንድሕር ክኢልና፣ ሃይማኖት ኣብ ሃገርና ክልተ ሃይማኖት እዩ ዘሎ። እስልምና ኣሎ፣ ክርስትና ድማ ኣሎ። ሕጂ ርኢኻ ኣብ ኩሉ ዓሌታት ዳርጋ ክብለካ ክእል እየ። ኣነ፣ ያኒ ካብዘን ትሽዓተ ርኢኻ ኣለኻ፣ ካብዘን ትሽዓተ እዚኣተን ኣብዚ ኩለን ይእከባ እየን። ኣብ ናይ ሳሆ ተረኣና ኣለዉ እስላም፣ ኣለዉ ክርስታን። ብናይ እምነት ጉዳይ ኢና ንዛረብ ዘለና። ኣብ ቢሌን ኣለዉ። ኣብ ቢሌን ኣሎ፣ ኣብ ጀበርቲ ኣሎ፣ ኣብ ገለ ኩሉ ኣሎ። ሕጂ ርኢኻ ከምኡ ጌርካ ንዕኡ እዚ ክጥቕልሎም ዝኽእል ወይ ሓደ ክጠምሮ እዩ። ሓንቲ ሳልሳይ የብልናን። እዘን ክልተ እዚኣን ጥራሕ እየን። ሕጂ እዚ ዕላማ ናይ ኤርትራውያን እንታይ እዩ ዝብለካ? የእማ ክርስታና እዩ፣ የእማ ኣስላማ እዩ። እዚ መፋለጢ ማለት እዩ። እዚ ከራኽቦም ካብቲ ዘራኽቦም ኣራኽቦም ይኽእል እዩ። ሕጂ እዚ ሸኽ መሓመድ ምናልባት ምስቲ ዲን ክንሪኦ ከለና እስልምና ነዚ ባህሊ እዚ ኣጥፊእዎ ድዩ? ከጥፍእ ድዩ መፂኡ? ማለት እስልምና ሕጂ እንድሕር ደኣ ርኢናዮ ካብ ዓረብ ተሲኡ ወይ ካብ መካ ተሲኡ መዲና ከይዱ ናብ ካልእ ሃገራት ክኸይድ ከሎ እዞም ሕብረተሰብና ናቶም ባህሊ ይፀንሖም እዩ። ሕጂ ከመይ ገይሩ እዩ ምስቶም ናቶም ባህሊ ተዋሲኡ? ኣጥፊእዎ ድዩ ነቲ ባህሊ ናቶም ዓረባዊ ገይርዎም ሲ ወይሲ ምስቲ ባህሎም ናቶም እውን ሒዙ ከይዱ እዩ? هل እስልምና ነቲ ባህሊ የጥፍእ ድዩስ ወላስ የስቡቶ እዩ ከም ባህሊ ማለት እዩ? لا، دين الإسلام ነዚ ጉዳይ እዚ ብምንታይ ዓይኒ እዩ ዝሪኦ ተበልና፣ እዚ ባህሊ እዚ ጠቓሚ ድዩ ጎዳኢ? የፀብቐልካ ድዩ የኽፍኣልካ? ከማዕብለካ ክእል ድዩ ወላ ንድሕሪት እዩ ዝመልሰካ? በዚ ዓይኒ ገይሩ እዩ ዝሪኦ። ስለዚ ዲን ልእስላም ንምንታይ ንኩሉ ሰብ ከዕግብ ይኽእል ኣሎ? ንምንታይ እዩ ዘሎ? ሊኣኑ ትሕዝቶ ናቱ ዝሃንፅ ተደይ ኮይኑ፣ ዘማዕብል ተደይ ኮይኑ፣ ዘፀብቕ ተደይ ኮይኑ ናብ ካልእ ኣይምርሕን እዩ። ናብ ሕማቕ መሪሕነት የብሉን። ንድሕሪት ተመለስ ኣይብለካን እዩ ዲን ልእስላም ኣበደን። ንዓኻ ደፀብቐልካን ደማዕብለካን ደመሓይሸካን እዩ ዝመርፀልካ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እቲ መልእኽቲ ናይ ረቢ ሒዞም ምስ መፁ ነዚ ጉዳይ እዚ ኩሉ ሪኦሞ። እቲ ፀፅቡቑ ኣፅዲቖሞ፣ እቲ ሕማቕ ሕማቑ ድማኒ ኣቢሎሞ፣ ሰሪዞሞ። ስለዚ ኣብ ድኾነ ባህሊ ኣብ ድኾነ ሃገር ድማኒ ብኸምዚ ጌርካ ብዘየሸግር። ሕጂ ንሕና ነቲ ክስታናይ ግድን እስላማይ ክትኮን ኣለካ ምእንትን ፅቡቕ ክትከውን ክንብሎ ይንኽእል ኢና። ወዚ ናቱ ጉዳይ ኣብ መጨረሽታ። ምርጫ ናቱ። لا إكراه في الدين. ላኪን ሕማቕ ንዓኻ ከም ክስታናይ ንዓኻ ዘኽፍእ ኣይትግበር። ደማዕብለካን ደፀበቕካን ድማኒ ግበር። ከምኡ እዩ እቲ ተኣሽሙ። ስለዚ እቲ ባህሊ በዚ ከምዚ ጌርካ ኢኻ ክትእክቦ ትኽእል። እወ ኣነ ባህለይ ናተይን ባህሊ ናትካን እወ ይምክን ይፈላለ ይኸውን። ግን ባህሊ ናተይ ናብ ፅቡቕ ድዩ ዝመርሕ? የማዕብል ድዩ? የጠንክር ድዩ? ንሕር ከምኡ ኮይኑ መርሓባ። ንሕር ከምኡ ደይኮነ ክተርፍ ኣለዎ። ሊኣኑ ንሕና እንታይ ሽግር ኣለና ምስለካ? ናይ ኣቦታትና ናይ ኣባሓጎታትና ሒዞምልና ዝፀንሑ ኢልና ንሕር ክንካታዕ ኮይና፣ ወላሂ ኣቦታትና ኣባሓጎታትና ኣለዉ ፅቡቕ ዝገደፉልና ኣሎ፣ ኣሎ ድማ ሕማቕ ዝገደፍዎ። እቲ ፀፅቡቑ ንወስዶ፣ እቲ ሕማቕ ሕማቕ ድማ ነልግሶ። ዓቕሊ ኣእምሮ ዘለዎ በእምርኡ ሓሲቡ እዚ የፀብቕ ድዩ የኽፍእ? ሕጂ እዞም ገሊኦም እዞም ኣሕዋትና ክስታን እንታይ እዮም ዝገብሩ ኣብ ዲን ልእስላም? እዚ ዲን ልእስላም እንታይ እዩ ኢሎም መርመራ ምስ ገበሩሉ ዘፀብቕ ከም ምዃኑ ምስ ፈለጡ፣ ናብ ፅቡቕ መርሕ ከም ምዃኑ ምስ ፈለጡ፣ ካብቲ ሕማቕ ኩነታት ኣብቲ ናቶም ዘሎ ምስ ረኣዩ፣ ከብልዎ ከረኣይዎ ምስ ጀመሩ፣ እዋ ካብዚ ዝበለፅ የለን ከመፁ። እዚ ምንታይ እዩ? ዓቕሊ ዘለዎም። ግን ፀኒሕኒ እዩ ኢልካ ክትከብል፣ ፀኒሕ ኢልካ ኣቦኻ ያኒ ፍፁም ኣይኮነን ካብ ጌጋ። ደይጋገይ ሰብ የለን። ስለዚ ኣቦኻ ፅቡቕ ይገድፈልካ እዩ፣ ወሕማቕ ድማ ክገድፈልካ ይኽእል እዩ። እቲ ሕማቕ ኣልግሶ፣ እቲ ፅቡቑ ውሰድ። እቲ ፅቡቕ እውን ከተማዕብሎ ተኽኢልካ እውን ከተማዕብሎ ክትቃለስ ኣለካ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ካብቲ ልምዲ ዝፀንሐ ነተን ኣዋልድ ክውለዳ ከለዋ ገሊኦም ብጥዑያት እንከለወን ብህይወተን ይቐብሩ። ብህይወተን ይደፍንወን ነይሮም። እዚ ሕጂ ሕማቕ ልምዲ እዩ። ኣቦታትና እዮም ኣፅኒሖምልካ ጌርካ ዲኻ ክትቅፅል? ኣይከውንን እዩ ኢሉ እዚ ክተርፋ። وإذا الموءودة سئلت بأي ذنب قتلت። ኢኻ ኣለኻ? በየናይ ዘንቢ እያ ተቐቲላ ስኢላ? ብኻልእ ወገን ተረኣና ድማኒ ናይ ደቂ ኣንስትዮ ሕማቕ እዩ እቲ ኩነታተን ነይሩ። ሓንቲ እንድሕር ሰብኣያ ሞይትዋ፣ ያኒ ኣብኡታት ክትሰምዖ ከለኻ የፈንፍነካ እዩ። እዚ ኩሉ ኣትሪፍዎ። ከራማ ከም ዘለዋ እዛ ሰበይቲ እዚኣ ረብል ዓለሚን ብሰይድና መሓመድ ዓለይሂ ሰላም ገይሮም እቲ ከራማ ናታ ኣርእዮማ። ወሃከዛ ከምኡ ጌርካ ድማ ኣቢሎሞ። እቲ ሓረጣ ዝብላዕ ዝነበረ ኩሉ ኣትሪፎሞ። ኣብ ኹጥበት ተኣሽሙ ዓረፋ፣ ንሕና ቀሪብና ኢና ከማን ዓረፋ ሕጂ። ሰይድና መሓመድ ዓለይሂ ሰላም እንታይ ኢሎም? كل ربا من ربا الجاهلية موضوع تحت قدمي، وأول ربا أضعه تحت قدمي ربا عمي العباس بن عبد المطلب. ሓረጣ ኩሉ ትሕቲ እግረ እዩ። መጀመርታ ዝጅምረሉ ሓረጣ ድማ ናይ ሓወቦይ ኣልዓባስ ብን ዓብዱልሙጠሊብ ኢልዎም። ንምንታይ? እዚ ሓረጣ ሃሳዪ ስለ ዝኾነ፣ ኣጎባጢ ስለ ዝኾነ፣ ንድሕሪት መልስ ከም ምዃኑ እዚ ኣትሪፎም ማለት እዩ። ስለዚ ዳኢመን ኣብ ባህሊ ኮይኑ፣ ኣብ ልምዲ ኮይኑ፣ ኣብ ሰቃፋ ኮይኑ፣ እዚ ኩሉ እዚ ዳኢመን ምስ ምፅባቕን ምመሓየሽን ክቃረን ኣለዎ። እወ ልምድና እንዲ እሞ እንታይ ክገብር? እሞ እቲ ልምዲ ፀይቂ ተኮይኑ ኸ ትገብሮ? ላ ኣይክግበርን እዩ፣ ክተርፍ ኣለዎ። ከምኡ ኢልካ ብኸምኡ ጌርና ኢና እቲ ናይ ሰቃፋ ክንብሎ ንኽእል ማለት እዩ። ክሳብ እዚ ቀረባ ግዜ ብፍላይ ኣብ ታይላንድ ሕጂ ክትቀበር ከላ ሓንቲ ሰብኣያ ዝሞታ ምስኣ ይቐብርዋ ብህይወታ። ክሳብ ዝቕሩብ ግዜ ነይሩ። ወላ ኣብ ሂንዲ እውን ክሳብ ዝቕሩብ ግዜ እዚ 100 ዓመት እዚ እዩ ካልእ መንግስቲ መፂኡ ነቲ ኣልጊስዎ ነቲ ሃይማኖት ናቶም ብሕጊ ካልእ ገይሩ ቀይርዎ እምበር ትነድድ እያ ነይራ ምስኡ። ሰብኣያ እንድሕር መይቱ ንሳ እውን ምስኡ ትቃፀል። ብህይወታ ይቃፅልዋ ነይሮም። ስብሓንላህ። ኣብ ሂንዲ። ስብሓንላህ፣ ዓጂብ። እዋ፣ ከምኡ ነይሩ ክሳብ እዚ 100 ዓመት እዚ። እሞ እሱ እኮ እቲ ናይ ሂንዲ ሕጊ መፂኡ ኣልጊስዎ ማለት እዩ። ካብ ዓቕሊ ኣስሪሖሞ እዚ ማለት እዩ። እቶም ጃሂሊን እንታይ ይብሉ? إنا وجدنا آباءنا على أمة وإنا على آثارهم مقتدون። ኣቦታትና ኣቦሓጎታትና። እዚ ኣብ ናይ እምነት እዩ። ንሕና ኣብ እምነቶም ነዚ እምኒ እዚ ይግዝእዎ ነይሮም። ጠይብ፣ እዚ እምኒ እዚ ባዕልኻ ሰሪሕካ ስኒ ከመይ ጌርካ ትሰግደሉ? ከመይ ጌርካ ትኣምኖ? ኣእምሮ። ርኢኻ ኣለኻ? ዳኢመን ንምንታይ ረብል ዓለሚን ኣእምሮ ሂብና ኣሎ? ጽቡቕን ሕማቕን ክንፈላሊ ምእንታን። ደጸብቐልናን ደኽፈኣልናን፣ ደማዕብለናን ድሕሪት ዝመልሰናን። ስለዚ ዝኾነ ልምዲ ሕማቕ ኣይኮነን፣ ባህሊ ሕማቕ ኣይኮነን። ግን መዓስ እዩ ሕማቕ ዘይከውን? ምስቲ ምጽባቕን ምምሕያሽን ክቃረን ከሎ። እንድሕር ዘባላሽው ኮይኑ፣ እንድሕር ሓንጎልካ ረብል ዓለሚን ሂብካ ከሎ፣ ኣእምሮ ሂብካ ከሎ ረብል ዓለሚን ስኒ፣ ከምደይ ብደይ፣ ያኒ ዝርእየካ ኣእምሮ የብልካን እዩ ክብለካ። ንምሳሌ ኣብ ህንዲ ኣለዉ ገሊኦም ነናጹ ዝገዝእወን። ብላይ ፕሮፌሶር ኣብ ጃምዓ ፕሮፌሶር እዩ። ነዞም ኩሎም ተምሃሮ ከመይ ገይሩ እዩ ዘምህሮም? ንጽባሒታ ከይዱ ነተን ነናጹ ይሰግደለን። እዚ ኣእምሮ ኣበይ ከይዱ ሕጂ? ከመይ ገይሩ ቅበሎ ኸእል? ነዛ፣ ያኒ፣ ነዛ እንስሳ እዚኣ፣ ያኒ፣ ካብተን ዝሓመቓ እንስሳታት በእግርኻ ጭፍልቕ ኢልካ ትቐትላ፣ ንዓ ይግዝኣ። ወላ ንታሽም ንላም። ንላም፣ እዋ። ወኻኡ ዝገደደ እውን ኣሎ። ሕጂ እዚ እንታይ እዩ ዘርእየካ ዘሎ? ከምቲ ልምዲ ዝጸንሓና፣ ባህልና፣ ባህሊ ናይ ኣቦ ሓጎት፣ ከምኡ ኢልካ የለን። ኣብዚኣ ሸኽ መሓመድ ዓብደላ፣ ምስኣ ምዛ ተሒዝና፣ ሕጂ ዝሓለፈ ግዜ ኣብ ሂንዲ እንታይ ገይሮም? ኣርባዕተ ሰባት ነቲ ብዕራይ ቀቲሎሞ። ሂንዱ እዮም ንሳቶም። ገዛእሶም ንብዕራይ ስለ ዝቐተሉ፣ ንኣምላኽ ቀቲልኩሞ ተባሂሎም፣ ኣርባዕቲኦም ኣብ ቅድሚ ህዝቢ ኩሉ ኣብ ሓዊ ኣእትዮሞም። ንኣርባዕቲኦም። እሞ ሓዊ ገይሮም ኣቃጺሎሞም ማለት እዩ። እቲ እምሮ ተትህሉ፣ እዚ ምሽ ሕጂ ዓዲኻ ክትገልጸልና፣ ዓዲኻ ክትገልጸልና ምእንታን እዚ ተግባር እዚ ማለት እዩ። ሕጂ ንሳቶም እንታይ እዮም እዚ ተግባር እዚ ሒዞሞ ዘለዉ? እዚ ጽቡቕ ኢሎም እዮም ሒዞሞ ዘለዉ። ወላ ኩሉ ባህሊ ሕጂ ሕማቕ ንሕና ንብሎ ዘለና፣ እሳቶም ብንስባ ንዕኦም እዚ ጽቡቕ እዩ እንዳበሉ እዮም ዝገብርዎ ዘለዉ። ሕጂ እቲ ጽቡቕን ሕማቕን ኢሉ ክፈሊ ዝኽእል መን እዩ? ንሳቶም ድዮም ዋላ ኣላህ ስብሓነሁ ወተዓላ እቲ ዝፈጠረና እዩ ሕማቕን ጽቡቕን ኢሉ ዘበለና? ኣብዚኣ ምናልባት ወሓታ ረሱል ሰለላሁ ዐለይሂ ወሰለም እውን ሕማቕን ጽቡቕን ዝበልዎ ንሶም እዮም ደኣ እምበር እቲ ሰብ ዝበሎ ኣይኮነን። ምናልባት እቲ ሰብ እዚ ጽቡቕ ኢሉ ክሕዞ ክእል እዩ እቲ ሕማቕ ማለት እየ። እወ፣ ከመይ ትርኢ? እወ፣ እንታይ እዩ ደሎ ምስለካ? ረብል ዓለሚን ስብሓነሁ ወተዓላ ባዕሉ መጺኡ፣ እዚ ሕማቕ እዩ፣ እዚ ጽቡቕ ኣይብለካን እዩ። ግን ከመይ ገይሩ ክሕብረካ እዩ? ኣእምሮ ሂብካ። ንምንታይ ረብል ዓለሚን ኣእምሮ? ንምንታይ ንሕናን እንስሳታትን ኣፈላሊና ረብል ዓለሚን? ንሕና ብምንታይ ካብ እንስሳ ንበልጽ? ኣእምሮና። ኣእምሮ። ኣተሓሳስባና፣ እዎ። እንስሳ ኣእምሮ የብሉን። እዎ። ከም ደብላዕካዮ፣ ከም ደስተኻዮ፣ ከም እንስሳ እዩ ዝቕመጥ። እዎ። ስለዚ ድኾነ ተግባር ተገበርቲ እንስሳ፣ እንስሳ ኢኻ ክትብሎ ኣብ መጨረሽታ። እዎ። ንምንታይ ከምዚ ገይሩ እዚ እንስሳ ክትብሎ ይትኽእልን ኢኻ። እዎ። ግን ንሕና ከም ሰብ መጠን ረብል ዓለሚን ኣእምሮ ሂብና። እዎ። ሪኢኻ ኣለኻ? ኣእምሮ ካብ ሃበና ድማ እዚ ኣእምሮ ሂብና ዘሎ ጽቡቕን ሕማቕን ክንፈላሊ። እዎ። ደጸበቐልናን ደኽፈኣልናን። እዎ። ያዕኒ የመሓይሸና ድዩ? የማዕብለና ድዩ? ንምንታይ እዚ ኩሉ ቴክኖሎጂ ኣማዕቢሉ ኣሎ? እዎ። ንምንታይ? ረብል ዓለሚን ኣእምሮ ስለ ዝሃበና። ኣእምሮ ስለ ዝሃበና ክሳብ ኣብዚ ደረጃ እዚ በጺሕና። ርኢኻ ኣለኻ? እዎ። ሕጂ ቅድሚ 100 ዓመት ዝነበሩ ሰባት ከምዚ ኣምሰሎ ተበልካዮም ከ ምኣመኑኻ ዶኒ? ኣይምኣመኑኻን። ንምንታይ? ላኪን ረብል ዓለሚን ኣእምሮ ስለ ዝሃበና እቲ ጉዳይ እናማዕበለ። ኣብዚ ናይ እዚ ጉዳይ ናይ ባህሊ ንብሎ ዘለና ማኒ ኣሎ ዘጸበቐልና፣ እዎ። ኣሎ ዘኽፍኣልና። እዎ። ብዘየሸግር ናይ ኢማን፣ ናይ እስላም ገዲፍካ ብዘየሸግር። እዎ። ንሕር መጺኻ ኣብ ሚዛን ንሕር እቲኻዮ፣ እዎ። ኣእምሮ ሂብካ ኣሎ። እዚኣ ጽብቕቲ ከም እያ። ሰብ ማለት እዩ። እወ። ከም ሰብ መጠን። እወ፣ እዚኣ ጽብቕቲ እያ። እወ። እዚኣ ሕማቕ እያ። እዚኣ ተጸብቐላ እያ። እዚኣ ተኽፍኣላ እያ። እወ። ያዕኒ እስኻ ከም ሰብ መጠን ኣእምሮ ሂብካ ረብል ዓለሚን። ንብዕራይ ከድካ ትሰግደሉ? ከመይ ጌርካ ትሰግደሉ? እዚ ብዕራይ እዚ ኣስለን ወላ እውን እንተደይሓረድካዮ፣ እዎ። ዕድሚኡ ምስ ኣኸለ ክመውት እዩ። እዎ። እሞ ንዝመውት ትግዛእ? ደይከውን ነገር። ስለዚ ሰይድና ኢብራሂም ዓለይሂ ሰላቱ ወሰላም፣ فلما جن عليه الليل رأى كوكبا قال هذا ربي فلما أفل قال لا أحب الآفلين. فلما جن عليه الليل رأى القمر بازغا رأى الشمس. እዚኦም ኢሉ ተረኣዮም። ኩሎም ከይዶም። ይኸዳ ይመጻ፣ እዚአን ደኣ ከመይ ገይረን ተኣሽሞይ ክኾና? እዎ፣ ዝኸይድ ያኒ ዝመጽእ። ኢላህ ናተይ ክኾና ኢሎም። እዎ። እዚ እንታይ እዩ? ንምንታይ? ረብል ዓለሚን ኣእምሮ ሂብዎን ሰይድና ኢብራሂም ከምኡ ገይሩ የፈላልዮ ኣሎ ማለት እዩ። እዎ። ስለዚ ኣብ ድኾነ ባህሊ ድማኒ፣ ሕጂ ኣብ ባህልታትና ንሕና ተሪኢኻ ኣብ ናይ ኤርትራውያን እዎ። ኣሎ ብዙሕ ባህልታት ጽቡቕ ኣሎ። እዎ። ኣሎ ድማ ባህልታት ሕማቕ። እዚ ሕማቕ እዚ ክተርፍ ኣለዎ። እዎ። ስለዚ እስላም ኮይንና፣ እዎ። ዋላ ክርስትያን ኮይንና፣ ረብል ዓለሚን ኣእምሮ ካብ ሃበና፣ እቲ ደጸብቐልናን ደኽፍኣልናን ክንፈላሊ ኣለና። ይግባኣና ማለት እዩ። እዩ ዝበሃል። ባረከላሁ ፊክ ሸኽ መሓመድ። መሰጋገሪ ኣላትና ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ساهم معنا في مشروع أضاحي اللاجئين الإريتريين في شرق السودان وإثيوبيا واليمن، واجعل أضحيتك للأيتام والفقراء والمساكين، تطعم بها جائعا وفقيرا، وتدخل على نفوسهم فرحة العيد. أضحيتك أجر وفرح. قيمة الأضحية 180 دولار للخروف و540 دولار للبقر. للتبرع يمكنكم زيارة موقعنا www.kabiratrust.org. أبدأ بسم الله والرحمن وبالرحيم دائم الإحسان. فالحمد لله القديم الأول والآخر الباقي بلا تحول. أكرم بقوم أكرموا القرآن وهبوا له الأرواح والأبدان. وكما قال الشاعر: الحي حي من حياة لسانه، فإذا أبيد من اللسان أبيد. يا منارة الجنوب، إريتريا، يا درة البحر، ويا منارة الجنوب. ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳና እውን ሕጂ ሸኽ መሓመድ ዓብደላ ኣሎ ምሳና። ሸኽ መሓመድ ዓብደላ፣ ጠይብ፣ ንሕና ናብ ኤርትራውያን ክንምለስ ከለና፣ ኤርትራ ብዙሕ ጸገማት ሰጊሩ ዝሓለፈ እዩ ህዝቢ ኤርትራ ክንብል ንኽእል። ኣብ ኩሉ ኩነታቱ ማለት እዩ። ምትእትታው ናይ ወጻእ ነይርዎ፣ ናይ ጥልያን እውን መጺኡ፣ ዝተፈላለየ ባህልታት ነይሩ። ሕጂ ከም ኤርትራውያን እቲ ባህሊ ናትና ወይ ምስ ካልኦት ዘለና ርክብ ማለት እዩ፣ ከም ኩሉ ዓም፣ ከም ክርስትያን፣ ኣስላም፣ ከም ትሽዓተ ቀቢላታት፣ ከም ካልእንሲ ከመይ ገይሩ እዩ እዚ ክዕቅቦ ዝኽእል? ከመይ ገይሩ እዩ ክሕልዎ ዝኽእል እቲ ጽቡቕ ባህሉ ኣብ መንጎኡ ዘሎ? እወ፣ ከምቲ ዓንተወይ ዝበልናዮ፣ እቲ ዳኢመን እቲ ባህሊ ወይ እቲ ሰቃፋ እንዳተዋረስናዮ ኢና ንኸይድ። ዝኾነ ህዝቢ ተሪኢኻዮ እንዳተዋረሶ እዩ ዝኸይድ። ግን ኣብ 50 ዓመት፣ ኣብ 100 ዓመት እቲ እንዳተወሰኾ ይኸይድ፣ እንዳጎደሎ ይኸይድ። ዝኾነ ባህሊ፣ ዝኾነ ሰቃፋ። ወለዶታት ሓድሽ ምስ መጸ። እወ፣ እቲ ኣጅያል ሪኢኻ ኣለኻ እንዳተቓየረ፣ ኣብ ገሊኡ ይውሰኽ፣ ገሊኡ ተወሲኹ ትሪኦ። ወይ ብሓደ እቲ ገለ ነገር ዝለመድዎ ብሓደ መንገዲ ዝኸድዎ ብኻልእ መንገዲ ገይሮም ክፍጽምዎ ጅምሩ። እዚ ኩሉታት ኣይሰኣንን እዩ። ግን ኣብ መጨረሽታ ተጠቕሊሎም ኩሎም ኣብቲ ታሽሞም ከም ድምለሱ ኣይተርፍን እዩ። ሓንቲ መጠንቀቕታ ከጠንቅቓ ደልየ ዘለኹ፣ ዓንተወይ፣ ጽቡቕ ተኾይኑ ጽቡቕ እዩ፣ ሕማቕ ተኾይኑ ድማ ክተርፍ ኣሎ ኢለ። ኣሎ ድማ ንሕና ከም እስላም፣ ሕጂ ናባና ክንምለስ ማለት እዩ። ኣነ መጨረሽታ ንሕና እስላም ኢና። ክርስታን ድማ ናቶም ክርስታን እዮም። ግን ንሕና ከም እስላም መጠን ኣሎ እቲ ድኾነ ባህሊ ንሕና ኣበይ ኢና፣ ኣብ ምንታይ ሚዛን ኢና ነቕርቦ? ዓንተወይ እንታይ ኢልና፣ ጽቡቕ ድዩ ሕማቕ እዩ? ሕራይ፣ ከመይ ጌርና ኢና ጽቡቕ ክንብሎ ንኽእል? ከመይ ጌርና ኢና ሕማቕ ክንብሎ ንኽእል? ኣሎ ጽቡቕ ክንብሎ ንኽእል ምስቲ ዲን፣ ምስ ሃይማኖት ዝተጠመረ። ሕጂ ኣሎ ኣብ ሃይማኖትና ሽርክያት ኣሎ። እዚ ናይ ኣባሓጎታትና ዝጸንሓና እዩ። ቀብርታት ከይድካ ደይድሊ ተግባር ክትገብር ክትብል ኢኻ? ክኸውን የብሉን። ያኑ እቲ ዲን ኣልእስላም ኣይቅበሎን እዩ። ኣሎ ድማኒ፣ እወ፣ ሽርክያት ኣይኮነን፣ ግን ምስ ዲን ጽልዋ ስለ ዘለዎ፣ ካብቲ መስመር ሰይድና መሓመድ ዓለይሂ ሰላቱ ወሰላም ዝሓበሩና ካብኡ ክወፅእ የብሉን። እዚ ድማ ቢድዓ ይበሃል። ወክንደይ ሰብ ይዕገርግር ካብዛ ቃል እዚኣ። ቢድዓ ማለት ኣብ ዲን ኣልእስላም ዘይፀንሐ፣ ሰይድና መሓመድ ዓለይሂ ሰላም ዘይሓበርዎ እዩ። ሓድሽ ነገር። እዎ፣ ሓድሽ ነገር እዩ። ስለዚ ካብዚ ክንርሕቕ ኣለና። ካብዚታት እንድሕር እቲ ጉዳይና ከምዚ እንድሕር ኮይኑ፣ እቲ ባህልና ዋላ ሓንቲ ሽግር የብልናን ማለት እዩ። ሕጂ ሓድሽ ነገር ክንብል ከለና፣ ሸኽ መሓመድ ዓብደላ፣ ምናልባት እቲ ሕብረተሰብ ኣብቲ ባህልና እቲ ከምኡ ጸኒሕዎ ኸውን። ግን እቲ ናይ ረሱል ሰለላሁ ዐለይሂ ወሰለም ዘይገበርዎ ነገር እሳቶም ክገብርዎ ጸንሑ፣ ከም ባህሊ ሒዞሞ። ግን እስልምና ድሕር ተቐቢሎም፣ እስልምና ድሕር መጺኦም፣ እቲ ባህሊ እቲ ምስቲ ናይ ረሱል ሰለላሁ ዐለይሂ ወሰለም ይጋራጮ ስለ ዘለዎ፣ ስለ ዘይበልዎ፣ ክገድፍዎ እዩ ዝግብኦም፣ ሓቀይ? ግድን፣ ግድን። ዳኢመን እንታይ ኢና ንብል ንሕና፣ ኣብቲ ዝኾነ ተግባር፣ ባህሊ ኮይኑ ካልእ ኮይኑ፣ ኣብ ሚዛን ኣሸሪዓ ኢና ነቐምጦ። ድሕር ተቐቢልዎ እቲ ሚዛን ኣሸሪዓ፣ መርሓባ። እንድሕር ዘይተቐበሎ ኸ ክተርፍ ኣለዎ። ርኢኻ ኣለኻ? ሕጂ ምሳሌ ክህበካ እየ ኣነ። ባህሊ ናህና ኣብ ድሕር ንወድና ክንሓጽየሉ እንድሕር ደሊና፣ እንዳ ጓል ንኸይድ። ክንመጸኩም ኢና ንብሎም። እሶም ናቶም ተቐሪቦም ጸንሑና። ቤተሰብ ሒዞም ጸንሑ። ቤተሰብ እወ። እወ። ንሕና ድማ ቤተሰብና ሒዝና ንኸይድ። እወ። ንኣቱ። ሕጂ ከይድካ ትኣቱ ኮፍ ትብል። ሽዑ ክትሓትት ክትደሊ ከለኻ ኮፍ ኢልካ ኣይትሓትትን ኢኻ። እወ። ኩሎም ኻላስ እቲ መራሒ ያላ ንተስእ ይበሃል ይትስኡ። እወ። ተሲኦም ኩሎም ሕጂ ሓደ ካብኣቶም ይዛረብ። እወ። እወ ሎማዓንቲ ኣምጺና ዘሎ ናይ ኸይር እዩ። እወ። ጓልኩም ፉላና ጓል ፉላን ንወድና ፉላን ወዲ ፉላን ክትህቡና ብኽብሪ ንሓተኩም እወ። ይበሃል። እወ። እቲኦም ድማ ኣብሽሩ፣ መርሓባ፣ መርሓባ፣ ኣብሽሩ እጆኹም ክፈሉ። እንታይ ይበሃል? ትብጻሕኩም ይበሃል። ትብጻሕኩም፣ እወ። እዚ ሕጂ ልምዲ እዩ። ሕጂ ኣብ ሚዛን ናይ ሸሪዓ ተቕሪብካዮ፣ ሃል ገለ ሽግር ኣለዎ? የብሉን። የብሉን፣ ወላ ሓንቲ የብሉን። ብልዓክስ፣ ያኒ እቲ ዓዘማ ናይቲ ሓዳር ጉዳይ፣ ናይቲ እቲ ምሕታት እወ። ክብሪ ትህቦ ኣለኻ። እወ። ጽቡቕ እዩ፣ ወላ ሓንቲ ጽቡቕ ልምዲ። እወ። ሕጂ እዚኣ ወላ ሓንቲ ኣይትብልን እያ። ኣይትጋራጨውን እያ። ኣይትጋራጨውን እያ። እወ። እዚኣ ሕጂ ቅብልቲ እያ። እወ። ርኢኻ ኣለኻ? ከምዚ ኢና ንብለና። ዝኾነ ባህሊ፣ እዚ ሕጂ ባህሊ እዩ። እወ። ካብ ኣቦሓጎታትና ብጥንቲ ዝጸንሐ እዩ። እወ። ግን ክትርኢ ከለኻ፣ ማሻኣላህ፣ ምሽ ሙጀረድ ባህሊ ኢልካ ተብሎ የሐጉሰካ እዩ። እወ። ርኢኻ ኣለኻ? እወ። ከምኡ ጌርካ ድማ ሕጂ እቶም ካልኦት ኣሕዋትና እውን ከምኡ ህልዎም ኾን ፍልይ ዝበለ። ሕጂ እዚ ምስቲ ናይ ሸሪዓ ኣይጋራጨውን ስለ ዝኾነ እወ። ተቐባልነት ኣለዎ። ስለዚ ዳኢመን እንታይ ኢና ንብል ንሕና? ዝኾነ ባህሊ ምስቲ ናይ ሸርዒ እንድሕር ተቓሪኑ ጸኒሑ እወ። ይድልድል። እወ። ሕጂ ፍታ ናይ መጀመርታ ዝበልካያ ከመይ ገይሩ ይዕቅብ ምሽ ትብሎ ነርካ? እወ። እንድሕር ዳኢመን ኣንጻር እንድሕር ዘይኮነ፣ እንድሕር ብናይ ሸርዒ ጉዳይ እወ። እንድሕር ታእሹም መደልደሊ እንድሕር ረኺቡ እወ። ክቕጽል እዩ። ስለዚ እዚ ትብጻሕኩም ምባል፣ ገምታት ምባል፣ ሕጂ ካብቶም ከምኡ ኢሎም ዝጀመርዎ እወ። ክሳብ ሕጂ ተሪኢኻ ክንደይ ዓመታት ኣሎ። እወ። ላኪን ክሳብ ሕጂ ይቕጽል ኣሎ። እወ። ዋላ ኣብ ኦሮባ ዘለዉ ርኢኻ፣ እወ። ኣብ ኦሮባ በጺሕና ኢና እሞኒ፣ ናይ ኦሮባውያን ኮይና ኢና እሞኒ ኢልካ ኣይቅየርን እዩ፣ ኣይቅይርዎን እዮም። እወ። በታ ልምዲ ዝጸንሐት ብኣ ገይሮም ይኸዱ። እወ። ግን ከም ዝበልናዮ ዳኢመን ልምዲ ባህሊ ምስቲ ናይ ሸሪዓ እንድሕር ኣንጻርነት እንድሕር ዘይብሉ ኮይኑ እወ። ይጸድቕ ይኸይድ። ወክጸድቕ ከሎ ኸ እወ። እቲ ኩሉ እቲ ህዝቢ ብቕሳነት ይቕበሎ እወ። ወቀጽል። ላኪን እንድሕር ገለ እንድሕር ሽግር ኣለዎ ኮይኑ ኸ እንታይ ይኸውን? ገሊኦም ጽቡቕ ይብልዎ፣ ገሊኦም ሕማቕ ይብልዎ። እንታይ ይኸውን? ኣብ ሸገርገር ይኣቱ። እወ። في يوم من الأيام ክተርፍ እዩ፣ ኣይተርፎን እዩ። ላኪን ምስቲ ታእሽሙ እንድሕር ኣንጻርነት ዘይብሎ ኮይኑ፣ ጽፉፍ ድሕር ኮይኑ፣ እወ። ዋላ ሓንቲ ሽግር የለን ማለት እዩ። ወዘተ ኣብ ካልእ እወ። ከምኡታት ማለት እዩ። ከምዚ ናይ መርዓ እንድሕር ኣቲኻ ሕጂ እንዳቐጸልካ ኣብ ሓደ ሓደ መርዓ ክግበር ከሎ፣ ከመይ ክኸውን ዘለዎ እቲ መርዓ ንዝብል እውን ካብቲ ረሱል ሰለላሁ ዐለይሂ ወሰለም ዝሃቡና መንገዲ ካብኡ ወጻእ ክኸውን እውን የብሉን። እወ፣ እወ። ሕጂስ ዲን ኣልኢስላም ናቱ ባህሊ ድዩ ዘሎ? ናይ ኩሉ ነገራት ስርዓታትን ባህልን ኣለዎ ክንብል ዲን ንኽእል? ኣልኢስላም፣ ዲን እወ። ኣልኢስላም፣ ዲን ኣልኢስላም ርኢኻ ኣለኻ? في الحديث عن ረሲዕ እቲ ሓዲስ ደኣ እምበረይ፣ እወ። وأحل لكم حلالا فأحلوه وحرم عليكم أشياء وسكت عن أشياء. ገሊኡ ኣሎ ኣብ ሸሪዓ እስላሚያ ወላ ኣይተዛረበሉን፣ ስቕ ኢሉ። ስቕ ኢልኩም ኣይትገላብጡ። እወ። سكت عن أشياء رحمة بكم. ሪኢኻ ኣለኻ? እወ። ስለዚ ንሕና እንታይ ኢና ንብሎ? ኣሎ ሓላል ኣሎ፣ ወላ ሓንቲ ሽግር የብልካን። ኣሎ ሓራም፣ እወ። ግልጺ ክተርፍ ኣለዎ። እወ። ኣብ መንጎ ድማ ኣሎ ዘረባ፣ ወላ ሓንቲ ላ ዝበለካ ኣሎ። خلاص ግደፎ። እወ። خليه يمشي። እዚ እንታይ እዩ? ኣይትሕከኽ። እወ። ስቕ ኢልካ ግደፎ ይኺድ። እወ። ስለዚ ከምኡ ክኸውን ከሎ፣ ከምዚ ኢሉ ክኸይድ ከሎ፣ እቲ ታእሽሙ እቲ ባህሊ ዝጸንሐ ጽቡቕ ኸይድ። ዳኢመን ምስ ሃይማኖት ድማ ክተኣሳሰር ከሎ፣ እወ። ዳኢመን እቲ ህዝቢ፣ ወኣነ እስላማይ ስለ ዝኾንኩ፣ እቲ ታእሽሙ እቲ ባህሊ ናተይ ምስኡ ተኣሳሳሪ ክኾን ኣሎ ክብል ከሎ፣ እወ። እንታይ ይኸውን? ኣብ ጽቡቕ መውዓል ይውዕል። እወ። ምስኣ ተወሳኺ ኣብ ናይ ቋንቋ ሕጂ ተርኢናዮ፣ ንሕና ቋንቋና እንታይ እዩ? ትግርኛ ኢና ንዛረብ። ትግርኛ፣ እወ። ግን ትግርኛ ናህና እወ። ምስ ትግርኛ ናይቶም ኣሕዋትና ክስታን ሓደ ኣይኮነን። እወ። ንምንታይ እዩ ከምኡ? ንምንታይ? لأنه እቲ ቋንቋና ምስቲ ዲንና፣ ንሕና ዲንና ነኽብር ስለ ዝኾንና፣ ገለ ገለ ቃላታትና ተኣሽሙ እዩ። ብዓረብ እዩ። ብዓረብ እዩ። ወይ ብዓረብ ከማን ተልካ ናይ ሸርዓዊ፣ ናይ እስላማዊ ቃላት እዩ። ሕጂ ንሕና ዓርቢ ኣይንብልን ኢና። ጸሊእናያ ኮና እንታ ቃል ትግርኛ ወላ ሓንቲ የብላን። ግን ንሕና እስላም ስለ ዝኾንና ጅምዓት ክንብል ኢና ንደሊ። ሪኢኻ ኣለኻ? ከምኡታት ዓይነት። ሕጂ ንምንታይ እታ ጅምዓት እቲኣ ረምዝ፣ ምልክት እዩ። ምልክት ኣነ ኣስላማይ ከም ምዃንኩ። ከምኡ እዩ። ከምዚታት ድማ ሕጂ ኣሎ ድማ፣ ማሻ ኣላህ ተባረከላህ። ስለዚ ምስቲ ናይ ቅድም ሕጂ ክንርኢ ከለና ኣላህ ስብሓን ወተዓላ ወጀዓልናኩም ሽዑበን ወቀባኢላ ሊተዓረፉ ዝበሎ እንታይ ተኣሽሙ ኣለዎ? ሕጂ እቲ ቀባኢልን ኣላህ ስብሓን ወተዓላ ዝገበሮ ስኒ ንኸጥፍኦ ኢሉ ይኮነን። ኣስለን ባዕሉ እዩ ገይርዎ። ቀባኢል፣ ወጀዓልናኩም ሽዑበን ወቀባኢል እንካ በለ ባዕሉ ዝገበሮ እዩ ማለት እዩ። ግን ከመይ ጌርካ ክትራኸብ ከም ዘለካ ግን ሊተዓረፉ ኢሉ ሽዑ ኣላህ ስብሓን ወተዓላ ይገልጽ። እዚ ሕጂ ምዚ ናይ ባህልታት ኣብ ኤርትራ ዘሎ ክፋለጡ ከብሉ እዩ ዘለዎ እምበር ክራፀሙ ወይ ከዓ እቲ ሓደ ክወዳደሩ ይኮነን። እቲ ረብል ዓለሚን ክፅውዕ ከሎ እንታይ ኢሉ? ያ ኣዩሃ ናስ ኢሉ። ከማን ያ ኣዩሃ ለዚነ ኣመኑ ይበለን። ሊኣኑ እዚ ቃል እዚ ንኩሉ ዝጠቕልል እዩ። ኩሉ ኣብዚ ዱንያ ዘሎ ዝጠቕልል እዩ። ንደቂ ሰባት። ኣስላማይ ኮይኑ፣ ክርስትያናይ ኮይኑ፣ የሁዳዊ ኮይኑ፣ ገለ ኮይኑ፣ ፃውዒት ንኩሉ እዩ። ያ ኣዩሃ ናስ ኢና ኸለቅናኩም ምን ዘከሪን ወኡንሳ። ያኒ የሁድ ንበይኖም ካብ ገለ ፍልይ ዝበለ ካላልቃ ኣይኮኑ ተኸሊቖም። እስላም ከምኡ ይኮን። ኩሎም ደቂ ጓልን ወድን እዮም። ምን ዘከሪን ወኡንሳ። ወጀዓልናኩም ሽዑበን ወቀባኢል። ሽዑብ፣ ህዝቢ ከምዚ፣ ቀቢላ ናይ ከምዚ። ሕራይ ንምንታይ ኢኻ ከምኡ ጌርካና? ክንጋራጮ፣ ክንበኣስ፣ ክንተሓራረድ? ላ። ላ። ሊተዓረፉ። ክትፋለጡ። እወ፣ ኣነ ስኻ ካብዛ ዓሌት ከም ምዃንካ ፈሊጠ። ንምንታይ እየ ፈሊጠ እንታይ እየ ክገብር እሞ? እንታይ ኣሰር ክገድፈለይ? እወ፣ ናትካ ልምዲ ፍልይ ዝበለ ስለ ዘለካ፣ እቲ ልምድኻ ክትገብር ከለኻ፣ ንምንታይ እዩ ከም ዝገብር ዘሎ ኢለ ኣነ የብለካን እየ። ሊኣኑ ወዚ ደኣ ከምዚ እንድዩ ክብለካ እየ። ሪኢኻ ኣለኻ? ሊኣኑ ህዝብታት ነናቶም ልምዲ ኣለዎም። ሕጂ ኣብ ልምዶም መፂኻ ንምንታይ እዮም ከም ዝገብሩ ዘለዉ? ሊኣኑ ልምድኻ ካልእ ስለ ዝኾነ፣ ልምዶም ካልእ ስለ ዝኾነ፣ ካብኡ ካይትብል፣ ላ፣ እዚኦም ካብዚ ኣሕዋትና ተኣሽሙ እንድዮም፣ ኣሕዋትና ትግረ እንድዮም፣ ኣሕዋትና ሳሆ እንድዮም፣ ኣሕዋትና ብሌን እንድዮም ክትብል ከለኻ፣ እዚ፣ እወ፣ እሱ ከምኡ ስለ ዝኾነ እዮም ዝገብሩ ዘለዉ ኢልካ ብኡታት ጌርካ ክተብሎ። ንኽፋለጥ። እወ፣ ንኽትፋለጥ። ሪኢኻ ኣለኻ? እምበር ናብ ኣላህ ዝቐረብካ ስለ ዝኾንካ ኣይኮንካን። ገለ ሰባት ከምኡ ዝወስድዎ ኣለዉ። ላ፣ እሳቶም እነ ኣክረመኩም ዒንደላሂ ኣትቃኩም ኢለካ መጨረሽታ። ሕጂ እዚ ናይ ከራማ ኣብ ረብል ዓለሚን ተቅዋ፣ ኩሉ ማ ተቅዋ ኣብ ልብኻ ኮይኑ ቀረባ ኢኻ ኣብ ረብል ዓለሚን። ላኪን እዚ ካልእ፣ እዚ ጉዳይ እዚ፣ እዚ ኩሉ እዚ ንመፋለጢ፣ ንመራኸቢ፣ ብሓንሳእ ክንሰርሕ፣ ብሓንሳእ ክንቀራረብ፣ ሓደ ጉዳይ ክእክበና፣ ንኸምኡ ደኣ ኣሎ እምበር ንኻልእ ኣይኮነን። ተረዲእካ ኣሎ? ስለዚ ኣብ ሕጂ ከም ኤርትራውያን ንሕና ትሽዓተ ብሄራት እዩ ዘሎ። እዘን ትሽዓተ ብሄራት፣ እወ፣ ኩሉ ብሄር ነናቱ ልምዲ ኣለዎ፣ ነናቱ ባህሊ ኣለዎ። ግን ደባእስን ደቃልስን ዘተሓራርድን ባህሊ ኣይኮነን። ኩላህና ኤርትራውያን ኢና መጨረሽታ። ኤርትራ ንኩላህና እትጠምረና ትእክበና። ኣሕዋት ኮይንና፣ ሓደ ኢድ ኮይንና፣ ልምድኻ እንዳገበርካ፣ ልምዱ እንዳገበረ፣ ልምዳ እንዳገበረት፣ እወ፣ ለኪን ንኤርትራ ክትምዕብል፣ ንኤርትራ ክትጽብቕ ኢልና ድማ ንቃለስ። ወላ ሓንቲ። ኣማ እዚኦም ከምዚኦም፣ እዚኦም ከምዚኦም ክትብል፣ እዚ የሕምቐናን የድክመናን ደኣሉ እምበረይ፣ ኣየጸብቐልና ወላ ኣየበርትዓናን እዩ። እወ፣ ናይ ድንቁርና ምልክት እዩ ከምኡ እንድሕር ኢልና እውን። ጠብዓን። እቲ ኣእምሮ ዘይብሉ ደንቆሮ ዝኾነ ሰብ ከምዚ ተሓሳስባ እዩ ዝሓስብ። እዚ ሕጂ ብሌን ኮይኑ እንታይ ጎዲእካ? ሰዋእን እስላማይ ኮይኑ ወላ ክስታናይ ኮይኑ ዝጎድኣካ ይብሉን። ብሌን እዩ። ኣነ ክስታናይ ክኸውን ኢልካ ናቱ ጉዳይ እዩ። ኣነ እስላማይ ክኸውን ኢልካ ናቱ ጉዳይ እዩ። ንሕና ኣብ ሓደ ስራሕ ኮይና ክንሰርሕ ንኽእል፣ ኣብ ንግዲ ክንራኸብ ንኽእል፣ ኣብ ሓደ ጉባኤ ክንራኸብ ንኽእል፣ ንኤርትራ ክንሃንጽ ኢልና ክንራኸብ ንኽእል፣ ኩሉ ከራኽበና ክእል እዩ። ኣነ ኣብ መስጊድ ከይደ ክሰግድ እየ፣ እቲ ኣብ ቤተክርስትያን ከይዱ ክሰግድ እዩ። እዚ ናቱ ጉዳይ እዩ። እቲ ኸዓ ለኩም ዲኑኩም ወልየ ዲን። ብኽብሪ ኣነ ኣኽብረካ፣ እስኻ ተኽብረኒ። ኣነ ሕልወካ፣ እስኻ ትሕልወኒ። ኣነ ኣይትንክፈካኒ፣ እስኻ እውን ኣይትንክፈንን ኢኻ። ብሰላም ጌርና ክንሓልፎ ንኽእል ኢና፣ ሽግር የለን። ግን እቶም ኣእምሮኦም እዚኦም ከም ዝኣመሰሉ ጸላእትና እንታይ ገይሮምኻ? ካብዚታት ክንርሕቕ ኣለና። እዚ ንድሕሪት ዳኣሉ ዝጎተልና እምበረይ ንቕድሚት ኣየብለና፣ ኣይመርሓናን። ከም ሃገር ዘብሎ ነገር የለን ማለት እዩ። ስለዚ ሕጂ እቲ እስልምና ኣገዳሲ ዓንዲ ባህሊ ኤርትራ ምዃኑ ስኒ ክንሓስብ ክንክእል ኣለና ማለት እዩ። ንሕና ሕጂ ከም ሙስሊሚን ናትና ሃይማኖት ኣለና፣ በቲ ናትና ክንሓስብ፣ ወላ ምስቲ ባህልና እውን ድሕር ዘይጋራጮ ኮይኑ ገለ ነገራት ካብቲ ባህላዊ ናይ እስልምና ወሲድና ኢና ንጥቀመሉ። መሰልና እዩ። እወ። ንሕና ከም እስላም መጠን እቲ ባህልና ምስቲ ሃይማኖትና ተኣሳሰረ ኸውን፣ እዚ መሰልና ህና እዩ። ክርስትያን ኣሕዋትና እውን ከምኡ ክኾኑ ድማ ናቶም መሰል እዩ። ርኢኻ ኣለኻ? ስለዚ ንምንታይ እዮም እዚኦም ኣስላም ከምዚ ኢሎም ቋንቋ ዓረብ ዘእትውሉ ከምታት ኢልካ ክተብለና ኣይኮልካን። እዚ ናና ጉዳይ ንዓና። ወላ ኣለባብሳ ይኹን ገለ ይኹን ማለት እዩ፣ ኣብ ኩሉ። ንሕና ሕጂ እንታይ ዝበሃል ኣሎ ምሰካ ሸኽ መሓመድ፣ ምናልባት ዓርያ ክትምልሳ ምእንታን፣ ገለ ሰባት እቶም ዓቕሎም ሕማቕ ዝኾነ ማለት እዩ፣ ብፍላይ ኣብ ካልእ ሃይማኖት ዘለዉ፣ ቀደም እኮ ንስኻትኩም ሓበሻ ኢኹም ነይርኩም፣ ሕጂ ዓሪብኩም ዓረብ ክትኮኑ ደሊኹም ዝበሃል ነገር ኣሎ። ሕጂ እንታይ ይመስሎም፣ እቲ ዓረብ መፂኡ ዝጎቢጥና ገለ ዝብሉ ጉዳያት እውን ኣሎ። ረኢኹም በዓል ሱዳን ቀደም ከምዚ ባህሊ ነይርዎም፣ ሕጂ ግን ዓረብ መፂኡ ናብ ዓረብ ወሲድዎም፣ ወላ ቋንቋኦም እውን ካሊእ እዩ ነይሩ፣ ከምዚ እዩ ነይሩ። ሕጂ እቲ ዓረብሲ ይፈርሕዎ፣ ምፅእ ኢሉ ጉብጥብጥ ኣቢሉ ቅይሪር ከየብሎም ዝፈርሑ ኣለዉ። እዚ ብኸመይ ትሪኦ? እዚ ዕሽነት እዩ። ዕሽነት እዩ። ዳኢመን እንታይ ኣሎ ምስለካ፣ ሕጂ ነዞም ህዝቢ እዚኣቶም እዚ ተገዲዶም ድዮም ኣብዚ ጉዳይ እዚ ኣትዮም ዘለዉ? ታሪክ ረኣዮ። ተገዲዶም እንተኮይኖም ሙምኪን ዘረባኻ ሓቂ ክብሎ ከለ፣ ላኪን ከምዚ ንሪኦ ንሕና እዞም ሰባት እዚኣቶም ተሓጒሶም፣ ብልዓክስ ኣብዛ ኣልቀርን ኣፍሪቂ ርኢኻ ኣለኻ፣ ብቃልስን ብውግእን ዲን ኣልእስላም ኣይኣተወን። ኣብ ካልእ ሃገራት ሙምኪን፣ ላኪን ኣባና ላ። ብታእሽሙ ብክፉት ልቢ እዮም ተቐቢሎሞ። ሓደ ዝገደዶም የብሎምን። ክቐበሎ ከሎ እዚ ህዝቢ ድማ እዚ መሰል ናቱ እዩ። ሕጂ እስኻ እውን ካልእ ታእሽሙ ባህሊ ኮይኑ ወይ ካልእ ልምዲ ኮይኑ ወይ ካልእ ሃይማኖት ኮይኑ መፂካ ተቐቢልካዮ ናትካ መሰል እዩ። ሕጂ እስኻ ንዓይ ከምዚ ንምንታይ ኮንካ፣ ንስኹም ከምዚ ኢኹም፣ ወላሂ እዚ ናተይ ጉዳይ፣ ንዓይ ዘርኢ ጉዳይ እዩ። ኣብ መጨረሽታ ኤርትራዊ ምዃነይ ሓደ ክሓከኒ ኣይክእልን እዩ። ኣነ ኣብ መጨረሽታ ኤርትራዊ እየ። ኤርትራዊ ከም ዝኣመሰለ ታእሽሙ ባህርያት ኣለኒ፣ ከም ዝኣመሰለ ልምዲ ኣለኒ፣ ከም ዝኣመሰለ ባህሊ ኣለኒ። ወላ ሓንቲ እንታይ ኣሎ? ኣብ መጨረሽታ ኣነ ቁሩብተይ ዓረብ እትዋ ቢለሉ፣ መልሓሰይ ቁሩብተይ ዓሪቡ ደሎ። ኣብ ጅምዓት ክሰግድ ከለኹ ታእሽሙ ቀምሻ ዓረብ ተተኸደንኩ ዓረብ ኮይነ ማለት እዩ። ወላ ዓረብ ተኾንኩ እንታይ ታእሽሙ ነውሪ ድዩ? ዓረብ ክኸውን ኣነስኒ ነውሪ ድዩ? ኣለዉ ምሽ ሕጂ ካብ ሃገሮም ወፂኦም ናብ ካልእ ሃገራት ከይዶም እቲ መሰረቶም ተደምሲሱ ካልእ ታእሽሙ ኮይኖም ምሽ ኣለዉ? ወላ ናብ ፈረንሳ ተቐይሩ ሃገራት ኣሎ ኣፍሪቃ። መሊኡ ዓለም፣ ኣብ ዓለም ዝተፈላለየ ኣሎ። ንምንታይ ከምኡ ጌርኩም ተቐይርኩም ክትብሎም ኣይትኽእልን። እዚ ናቶም ጉዳይ እዩ፣ ምርጫ ናቶም እዩ። ስለዚ እዚ ከም ዝኣመሰለ ዳኢመን ምእንትን መራኸቢ ኮነና፣ ደፀብቕ ንውሰዶ፣ ደኽፍእ ንግደፎ። ነቲ ድኾነ ህዝቢ ድማ መሰል ናቱ ኣለዎ። እቲ ናቱ ደፀብቐሉ ባህሊ ክገብር ናቱ መሰል ኣለዎ። እስኻ ንምንታይ ከምዚ ባህልኻ፣ ንምንታይ እዚ ከምዚ ባህሊ ክትብሎ ኣይትኽእልን ኢኻ። እዚ ንናቱ ጉዳይ እዩ ዝርኢ። ዳኢመን ከምዚ ዝኣት ጉዳይ ድማ ልምዲ ተለሚዱ ዝፀንሐ ኣብ ታሪክ ተመሊስካ ንድሕሪት ከመይ ኢሉ ጀሚሩ፣ መሰረቱ እንታይ እዩ ትርኢ ኣለኻ። ንኸፀብቑ ንኸመሓይሹ ኢሎም ልምድን ባህልን ዝኣተዎም ከምኡታት እዩ። ስለዚ ንምንታይ ኢና ኩልማ ወለዶ ንሕር ተቃያይሩ ንምንታይ ዝቕየር ዘሎ? ሊኣኑ ኩሉ ጂል ዝመፅእ ከመሓይሽ፣ ከቐይር፣ ከምዕብል ከምኡታት ኢሉ ሓሳብ ስለ ዘሎ በቲ ሓሳቡ ድማ ነቲ ነገር እናተቐየረ ከይድ ኣሎ። ስለዚ እሱ እውን ብጥንቲ ናይ ታሪክ እዩ፣ ብከምኡ ዝመፀ እዩ ማለት እዩ። ድሓር ሸኽ መሓመድ ዓብደላ፣ ንኣብነት ሕጂ ወላ ኣብ ዓረባዊ ባህሊ እንድሕር ርኢና እቲ እስልምና ሒዝዎ ዝመፀ ናብ ዓለም ተዘርግሐ ፅቡቕ ባህሊ ካብቲ ዘለካ ባህሊ ዝበለፀ ክኸውን ይኽእል እዩ። ንዑ ደይትሕዘሉ ምኽንያት እንታይ ኣሎ? እወ፣ እንታይ ዝብለካ ኣለኹ ርኢኻ? ዝኾነ ሕጂ ኣብ ገለ ሃገራት ተኣሽሙ ከምዚ ኣእማን እዮም ዝግዝኡ ነይሮም። ሕጂ እዞም ነጋዶ ናብዚ ሃገራት ክኸዱ ከለዉ በቲ ጽቡቕ ልምዲ ዘለዎም ብናይ ሃይማኖት ዝነቐለ ኣብ ሓሶት የብሎምን፣ ተኣሽሙ ምጥፍፋእ የብሎምን፣ ምሕሳው የብሎምን፣ ጸይቂ ስራሕ የብሎምን ምስ ረኣይዎም፣ ዋ እዚ ደለኹሞ ጉዳይ ስኒ ብጣዕሚ እኮ ጽቡቕ ኢሎም ከደንቕዎ ጀሚሮም። እንታይ ኢኹም ንስኻትኩም ካበይ ዝመጻኹም? ወንሕና ካብ ዝኣምሰል ሃገር ኢና ንመጽእ፣ ንሕና ኣስላም ኢና። እሞ እንታይ እዩ ኣስላም ማለት? እወ እቲ ሃይማኖትና ስኒ ከምዚ ግበሩ ኢሉ እዩ ዝእዝዘና፣ ስለዚ ከም ትርእዩና ኣለኹም። ዋ እሞ ካብ ዝበለጽ እንታይ ኣሎ? ሕጂ እዚኣቶም እንታይ እዮም ዝገብሩ ዘሎ መስለካ? ኣእምሮም ምስቲ ናቶም ይወዳድርዎ ኣለዉ። ኣስሪሖም ኣእምሮም ተረኣይዎ፣ ናቶም ተረኣይዎ፣ ናይ ዝተረኣይዎ፣ እዋ እዚኦም ናይ እዚኦም በልጽ። ሕጂ እንታይ ኮይኖም? ካብኡ ወሲዶም እቲ ተኣሽሞም እቲ ዝነበሮም ኩነታት ተቐይሩ። ዋላ ኩሉ ተለይተቐየረ፣ ዓለል ኣቀል ኣብቲ ናይ እምነት ተቐይሩ፣ ጽቡቕ ተግባር ክገብሩ ጀሚሮም፣ እቲ ሕማቕ ዝነበሮም ከልግስዎ ጀሚሮም፣ ከምኡ እንዳበሉ ክኸዱ ጀሚሮም። ኩሉ ኤስያ ወላ ሓበሻ፣ ምድሪ ሓበሻ ብኸምኡ ዘበለ እዩ። ብፍላይ ድማ ኤስያ ነጋዶ መብዛሕትኡ ግዜ ኢንዶኔዝያ ኢልካ ብምሉእ እዚ ኤስያ ብነጋዶ ዝኣተወ እዩ ክንብሎ ንኽእል ማለት እዩ። ከምኡታት እናበልካ እዩ። ስለዚ ካብ ካልእ መጺና ልምድና ኣልጊስልና ኢልካ ክተብል የልካን። እቲ ልምዲ መጺካ ዘሎ ወይ እቲ ባህሊ መጺካ ዘሎ ጽቡቕ ተኾይኑ፣ እንድሕር ናብ ጽቡቕ መርሓካ ተኾይኑ፣ ወላ ሓንቲ ኣሎ፣ ሽግር የለን። ግድን ናይ ታሪኽ ናይ ኣቦታትና ክጸንሕ ኣለዎ ኢልካ ስኒ ክተብል የልካን። እንድሕር እቲ ታሪኽ ናይ ኣቦታትና ጽቡቕ ተኾይኑ፣ ክቕጽል ኣለዎ። ላኪን ሕማቕ ተኾይኑ ኸ? ኩሉ እኳ ሕማቕ ክኸውን ኣይክእል፣ ላኪን ገለ ግን ሕማቕ ተኾይኑ ክተርፍ ኣለዎ። ሕማቕ ኢልና ንሕና ንተኣማምነሉ ኮይንና ክተርፍ ኣለዎ። ወላ ሓንቲ። ሊኣኑ ኣእምሮ ከምኡ እዩ ዝብል። ኣእምሮ ዘለዎ ሰብ ሕማቕ ይገድፍ፣ ጽቡቕ ይተርፍ። ሕጂ እንድሕር ኣቦኻ ድኳን ገዲፍልካ፣ ሕጂ ኣብ ናይ ምዕባለ ክንኣቱ ኢና። ድኳን ገዲፍልካ፣ እታ ድኳን ፍልይ ዝበላ ኣቑሑት እየን ዘምፀአ ነይሩ። ወቲ ዘምፀኦ ዝነበረ ውሑድ እዩ ነይሩ። ንዓተን ሸይጡ ካብኣተን በልዕ ነይሩ። ሕጂ ኣነ መፅየ እዚ ድኳን ሒዘ ተረኣኽዎ፣ እተን ዝመፃ ኣቑሑት ውሒደን፣ እቲ ዓይነታት ድማኒ ብጣዕሚ ደኺሙ። ሕጂ ኣነ ከማዕብል ተደልየ እንታይ ክገብር ኣለኒ? ላላ፣ ከምታ ኣቦይ ዝገብራ ዝነበረ ክኸይድ ኣለኒ ኢልካ ሱቕ ክትብል ዲኻ? ላ። ኣይትብልን፣ እወ። ኣይትብልን ኢኻ። ሊኣኑ ኣነ እወ ኣብቲ ግዜ ኣቦይ ዝነበሮ ሙምኪን እዚ ከም ዘምፅኦ ዝነበረ ከም ዝገብሮ ነበረ ፅቡቕ ይኣክል ነይሩ ኸውን። ግን እቲ ግዜ ይቐየር ስለ ዘሎ ድኒ ከመሓይሽ ኣለኒ፣ ከማዕብል ኣለኒ። እዚ ድኳን እዚ ኩሉ ክመልእ ኣለዎ። እቲ ዓይነታት ክቀያየር ኣለዎ። ምእንትን እቲ ተዓሚል ኣፀቢቑ ክመፅእ ምእንታን። ሕጂ ከምኡ ገይረ ኣነ ፅባሒት መፅአ፣ ኣንታ እንታይ ኮንካ ዳ ጸሊልካ ዲኻ? እዚ ድኳን ናይ ኣቦኻ ከምዚ ጌርካ ቀይርካ ከምኡ ክብለኒ ይኽእል ሓደ ሰብ? ኣይክእልን። ኣይብለካን፣ እወ። ሊኣኑ ጸቢቑ ደኣሉ እምበረይ ከፊእ ይኮነን። እወ፣ ኣንጻር ሕራይ መፅአ እቲ ዝሸጦ ነበረ ኣቦይ ኣትሪፈዮ። ጽቡቕ ኣምፂኡ ዝሸይጥ ነበረ ሕማቕ ኣቑሑት ከምፅእ ጀሚረ። ኣብዚ ሕጂ ኣነ ንድሕሪት ምለስ ኣለኹ ማለት እዩ። ሕጂ ከምኡታት ማለት እዩ እቲ ማለት። እዚ ምሳሌ ኢና ኣምፂና ዘለና። ግን ኣብ ናይ ልምድን ኣብ ናይ ባህልን ዳኢመን እቲ ባህሊ እንድሕር ጽቡቕ ኮይኑ ክቕጽል ኣለዎ። እንድሕር ቁሩተይ ድኽም ኢሉ ኮይኑ ክብርትዕ ኣለዎ፣ ክምዕብል ድማ ኣለዎ። ሕጂ ከም ኤርትራውያን ንሕና ስኒ ሓደ ሓደ ሕማቕ ባህልታት ክህልወና ክእል እዩ። መሊኡ። ወላ መሊኡ። እታ ኣሽሙ ከይዳ ኣላ፣ እታ ሕቶ ግን ኣላ፣ እታ መልሲ ግን ወዲእና ኣለና። ካልእ ግዜ ክንምለሳ ኢና። እስኪ ናይ መጨረሻ ምናልባት ሓንቲ ደቂ ክበካ እሞ፣ ሕማቕ ባህልታት ኣለና፣ ነቲ ሕማቕ ባህሊ ገዲፍና ናብቲ ጽቡቕ ባህሊ ክንከይድ ኣለና። ኣብ ድኾነ መልእኽቲ ንህዝቢ ኤርትራ ማለት ኣብ ድኾነ ህዝቢ ዓቕለኛታት ሰብ ኣይሰኣኑን እዩ። እዞም ዓቕለኛታት ዳኢመን እንታይ ክገብሩ ኣለዎም? ኣብቲ ዘተ ናቶም እዚ ከምስታት የሕውስዎ ዶኒ? ከም ዝኣመሰለ ልምዲ ዝጸንሐ ስኒ እዚስ ንድሕሪት እንዳመለሰና ነጸብቆ፣ ነመሓይሾ፣ ነማዕብሎ ኢሉ ከምኡ ኢሉ ተኣሽሙ ስኒ ክዘራረቡ ኣለዎም። ስኡልካ እቲ ነገርሲ ከምቲ ዘለዎ ክተርፍ የብሉን። ክቕየር ኣለዎ፣ ክመሓየሽ፣ እንዳበለጸ ክኸይድ ኣለዎ። ከምቲ ዝነበርናዮ ናይ ቀደም ድኹም ክተርፍ የብሉን። وهكذا والله تعالى أعلم. بارك الله فيك ሸኽ መሓመድ። መዓኑ ብዙሕ ሕቶታት ነይርና ግን لا بأس፣ لعله ካልእ ግዜ ርከብ ኸውን إن شاء الله تعالى። ክቡራት ተኸታተልቲ፣ ክሳብ ሕጂ ምሳና ጸናሕኩም እናመስገና፣ ንዝመጽእ ዘሎ ሰሙን ክሳብ ንራኸብ፣ ደሓን ኩኑ። ሰላሙ ዓለይኩም ወረሕመቱላሂ ወበረካቱ። عليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.